رحيم ركسهم نطفئ نخيسهم نحجز كيفرسهم عبيدنا يزلو سرايهم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخرة واج قدامو اندرا عزر جيت مالت ما سكروا سكرة حليلهم يقولون ادفقوا إريترا أبي أبي الله الجزي أبي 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 الله الجزي أبي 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 لبركو إنو حسابهم تبدي الساعات معلقات ختمن وقلايو بزعبت وحوين نليلهم قريو كم صخر رحيقهم قوقيرهم بلايو الفتواتهم عبيدنا نديو حيدتهم كنت عرب إلهم ذات عسو حيدهم جيبهم حج عليهم نسفرسو عبيدنا يوزلو إلا وانتواصل عبيدنا يوزلو سرايهم نفوسو الطايب والله الطايب نحنا زين غيرهم يلا انتم يلا نحنا زين غيرهم عبيدنا يوزلو ودي يوصلتا بريوز سعر كواج واج ويهويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وانتواصل عبيدنا يوزلو سرايهم نفوس الطايب والله الطايب نحنا زين غلو يلا انتم يلا نحنا زين غلو ندوب زملكتو أهجرا وعلات بسممع ولا أنت فرسو اتسي نتدوب زملكت كركر أبزل على اللوجيزي الدوكمنت كمرتعو قبولي زبل وصاني له أمانجو تشادن ليبيان زنبرة وعل دهر 10 عامت نا 10 عامت قدابي نيرو فريسو له دهريو ليبيا يقبلون يلا بيت فرد غيدا بتزفرس وعل غيرو نتدوب عمل كيتو مالت سلازم 1935 ورار ناي طليان نزو علات افريسو زبحال نحق تقبلنت يبل بزين زتاسكون مهنيات بلاس ناي ندوب ملكتو حقتات وعلات اي فرسونه نبرتيو That's why تي ودب حبرات أفريقيا OAU أديس أبابا كمسرات كله عشان جعتهم 1963 هم founding fathers خاباتهم بزحت pan Africanists أفريقيا حنتخذ كون اللواز بلغهم مع النكروما انتقونون تي قدوسنتنا يمجزأتها وعلات زلو sanctity of colonial borders كم زلو سيدوما ምናልባት ሓንቲ ንኢትዮጵያ ንዘላለም ክትኣስራ ትኽእል ምክንያቱም ናይ ፕራይም ሚኒስተር ኣኽሊሉ ሃብተወልድ ሽዑ ዝተዛረባ ዘረባ ኣላ ብኣፍሪካን ዩኒየን we have the copy እታ ቀዳሑን ኣላ ሽዑ ሶማልያ ብምክንያት ኦጋዴን መግዛእታዊ ዶብ ኣይቅበልን እየ ትብል ስለ ዝነበረት ክትቅበሉ ረዳድዋ ስለ ዝነበሩ ሶማልያ መግዛእታዊ ዶብ ዘይትቕበልቲ ኮይና ሶማል ትበሃል ሃገር ኤግዚስት ኣይትገብርን እያ የላን ማለት ይብሉ ነይሩ بتمساسالي إثيوبيا مجزأتاو دوب زي تقبلت هنا إثيوبيا تبهال هاجر إكزيست هيتجبرني معناتهم دوبات إثيوبيا بمجزأتاو مس إرترا زلو بمجزأتاو دوبي مس قبط زلو ما أمين مس السودان زلو بخوميو مس كينيا زلو مس صومال زلو بزيو إذا قال زين إثيوبيا ونملكتها لازم من الوقت إثيوبيا شعو كنفتن بزبل 1963 May 1963 ناي كايرو ديكلاريشن ناي مجزأتاو دوبات كفرم كله نوفمبر 1962 فيدريشن إرترا أفريسان يرى already إثيوبيا ونت فيدريشن نزل حجيتهم إثيوبيان ذكر آخرون تأم already أفريسان لازنبرنا فيدريشن مجزأتاو دوب أي سرحني زبل let's go to the legal document كنكيد إثيوبيا UN مجمرة جزء درافت زجبرو فيدرال أكت زبحال نإرتران إثيوبيان فيدريشن زتأمر حقي بناتا يونيلاترال ببينه وأفريساتو
إذا بعلو زي حقاوي مخانو legal experts ويكا legal group نا UN أبتك زيتين أنزي ما تنزو نجيروم مفراس فيدريشن بإثيوبيا زي حقاو مخانو معناتهم ناي UN General Assembly زدقو سند سلزخونه it's already international law. alright أبزي قلنا حنتقطك زلوا مسلني أبتك زيتي ناي أوروبا ودرجة عالم مثلنا أوروبا حيلتاتين زيادة كولونياليزم زأتولو ناي برلين قوائز قراربولو زنبرت ناي أفريكا سكرامبل فور أفريكا بعسر شمونت 85 قصو اتن كلت تفاتت حيلتات زنبرا قوال الجن إنجليزن بريطانيان فرنسانين لذتي دحيرا إيطاليا كم هاجر دحيرا زقامت يا بعسر شمونت 7 مثلا زي تقاقي سازي ناي إنجليز كمزي نتشيك ميت نتي ناي فرنسا مسفحفح بقرن أفريقيا نمكو تصار نسان ولا تزي رحاخبت اللوسي بزا محزاء خوينا زلا ويا بتحتي صلواناتا خوينا زلا إيطاليا تحدث هاجر إيطاليا بعسر شمونت 7 على خم هاجر قويمة سلازي السون كم حدا روحي مرأي قداس مثلا كما يتقول بزعبازي هو ምናልባት ድሕሪ እዚ ናይ ደንካልያ ናይ ዓሰብ ምስ ተወድአ ናብ 1889 ናብ ዙላ እያ ኸይዳ ደን ንዙላ ምስ ሓዘታ ብመሰረት ውዕል በርሊን ነዚ ከባቢ ሒዘ ኣለኹሞ እጀታይ ስለ ዝኾነ ኣፍልጦ ይወሃበኒ ኢላ ኢጣልያ ኣብቲ ግዜቲ ናይ እንግሊዝ ፎሬን ሚኒስተር ዝነበረ ሜቢ I forgot his name ኣብ ዲሰምበር 1889 ኣፍልጦ ሂቦ እዩ ስለዚ ምናልባት ናብ ባፅዕካ ክንመፂና ዳሕራይ ግብፂ በተናይ ውሽጢ ኩነታት ናይ ሱዳን ናይ መሃዲ ውግእ ዝነበረ ትዳኸም ስለ ዝነበረ ቁጠባዊ ምዳኸሙ ስለ ዝነበረ ኣብ 1882 ኦሬዲ ርክብ ነይሮን ምስ እንግሊዝን ግብፅን ናይ ኩሉ ኣፌርስ ናይ ግብፂ ወይ ከዓ ኩነታት ትቆፃፀሮ ስለ ዝነበረት ንባፅዕ ክትቆፃፀሮ ዝዓደመታ እንግሊዝ እያ ኦፈር ገይራትላ ኣብ 1885 ፌብሩዋሪ ናይ እንግሊዝ ጀነራል ናይ ጣልያን ጀነራል መፅኡ ኣናውንስ ገብር ከሎ ናይ ኢጅፕት ሰራዊት ኣብ ባፅዕ ነይሩ ዋይ ነይሩ ኣብቲ ግዜቲ ዝነበረ ናይ እንግሊዝ ጀነራል ጣልያን ዛረብ ስለ ዝነበረ ምስ ግብፃውያን ዘረዳዶ ምስ እዩ እንግሊዝን ጣልያንን ብዛዕባ ባፅዕ ክሰማምዑ ከለዉ ምናልባት ታሲትሊ ክኸውን ይኽእል እዩ ናይ ግብፅን ቱርክን ዝኸወነ ተቃውሞ ከም ዘይመፃኩም ከረጋግፅ ይኽእል ኢላ እንግሊዝ ንጣልያን ሓቢራታ ያ ስለዚ ብምሉእ ቀይሕ ባሕሪ ብምዕራባዊ ገባግም ካብ ላዕሊ ክሳብ ታሕቲ ዘሎ ክሳብ ራስ ዱሜራ ዘሎ ብውዕል ማለት እዩ እንግሊዝ ኣሜን ጣልያን ብኣፍልጦ ናይተን ዓበይቲ ሃገራት ዝሓዘቶ እዩ يرم مجزأتها وعلات بهال أب أفريقيا ها زيو أقداس النزلو خلاتن حجرات مجزأتها وعلك خبر على ويلن بشعين شعات 263 سوسان 4 كم متكل كم برينسيبل سي قبولي زي أب أفريقيا حبرت قبولي كما تقول يا أبو من الوقت برايفيت وعلك مثل خيليوتين مشيطانا يمريتنا عصب زنبرة دحريونا كوميشن مسريتا فورين مينستر ناي إيطالي بزيا أب ديسمبر 24 1880 كوميشنر مسريتو من محدار جيرو أبيات فردي جيرو يما حدرو ينيرو ناتي أقدمو زنبرو علات بمولو الروباتينو كامباني مس منقص إيطاليان وعل جيرو ناتي تايتل ترانسفر جيرو لازم تكأن وناني كابت برايفيت كامباني إيطاليا خوينا زخون عينت كركر قرب يكن شحن 1882 مالتي كونسول دهريو استقبروا علاتو نزتات شحن 900 بادو شمونتن
ኢስተርን ሴክተር ወይ ካዝ ምብራቃዊ ወገን ናይ ደንካልያ ንብሎ ብሙሉኡ ብውዕል ክስመር ከሎ ነቲ ዝነበረ ኣቐዲሙ ዝነበረ ውዕላት ዝርዕም እዩ ወይ ኣብኡ ክርክር ዝለዓለሉ ይኮነን ተወዲኡ እዩ ምናልባት ናይ 1900 ባሉ 8 ኣዝዩ ኣገዳሲ ዝገብሮ ሓደ ነገር ኣሎ እሱ ኢትዮጵያ ወይ ሚኒሊክ ባዕሉ 60 ኪሎ ሜትር ካብ ባሕሪ ጌርኩም ኣስምሩለይ ዝበለ 60 ኪሎ ሜትር ብዘይ ዝኾነ ፃውጢ ብድልየቱ ብፍታው ባሕሪ ናቱ ከምዘይ ኮነ ወይ ብፅሓኒ ዝብል ዝኾነ ይኹን ሕቶ የልዓለን እኳ ደኣ 60 ኪሎ ሜትር ግበሩለይ ድሓን ርሕቕ ተወልኩስ ምንም ኣይብለንን እዩ ዝዓይነቱ ማለት እዩ ከማ እቲ ዝገርም ምናልባት ገለ ምሁራን ናይ ሕጊ ምሁራን ኢትዮጵያ ነዚአን ውዕላት እዚኦም ሚኒሊክ ተገዲዱ እዩ ፈሪሙ ዝብሉ ኣለዉ ኣብ 1896 ዝተገብረ ውግእ ዓድዋ ንናይ ውጫሌ ውዕል ኣፍሪስዎ እዩ ንናይ ውግእ ዓድዋ ኣፍልጦ እንዳሃብካ ተገዲዱ ይፈሪሙ ክትብል ከለኻ ኣብ ዓድዋ ዓወት ተዓዊትና ባህል ተኮይኑ እቲ ውዕላት ናይ 1900 1908 ተገዲዱ እዩ ክትብል ኣይትኽእልን ድሕሪኡን ድሕሪ ውግእ ዓድዋ ኣብ 1800 ኦክቶበር 1896 ውዕል ኣዲስ ኣበባ ትሪቲ ኦፍ ኣዲስ ኣበባ ተፈሪሙ እዩ በዚ እውን ኣፍልጦ ንግዝኣት ኤርትራ ከም ኮሎኒ ግዝኣት ጣልያን ዝነበረት ኤርትራ ኣፍልጦ ሂቡ እዩ ድሕሪ ውግእ ናይ ዓድዋ ዝፈረሞ ማለት እዩ ድሕሪ 1908 ዝኩሉ 1900 ምስ ተፈረመውን ኣብ 19 ጊዜ 1923 ኣብ ወርሒ ኮ ረሲዐዮ ኣለኹ ኣብዚ ኣስፍር ኣለኹ በዓሉ ሃይለ ስላሴ ንመንግስቲ ጣልያን ለሚኑ በጃኹም ንዑ ዲማርኬት ንግበሩ ኢሉ ዝፅሓፉ ደብዳቤ መልእኽቲ ኣሎ ሕጂ ዲማርኬሽን ብትግርኛ ክትርጎም ከሎ ባይታ ምሽኻል ጌርካስ ነቲ ኣብ ማፕ ኣብ ካርታ ተሳእለ ኣብቲ ባይታ ከተሰምረሉ ከለኻ ወይ ክትጥርሮ ከለኻ ማለት እዩ ክትጥርሮ ከለኻ ኣብ መስመር እቲ ዴሊሚቴሽን ንብሎ ኢና ምምልካትካ እቲ ዲማርኬሽን ንብሎ ማለት እዩ ዳርጋ ከምዚ ሓውሲ ለመና ዶብና ይተሓንፀፅ ይጠረር ኢሉ ምስ ሙሰሊኒ እውን ናይ ዕርክነት ናይ ምሕዝነት ውዕላት እውን ኣትዮም ነይሮም ኣብቲ ግዜ እቲ እዚ ክልተ ግዜ እዚ ሳልሳይ ግዜ ኣፍልጦ መሃብ ማለት እዩ ሪኮግኒሽን ንኤርትራ ከም ኤንቲቲ ከም ስቴት ኣብ ትሕቲ ጣልያን ትመሓደር ግዝኣት ሪኮግኒሽን መሃብ ግዜ ውጫሌ ኣሎ ኣዲስ ኣበባ ትሪቲ ኣሎ እዚ ከዓ ዲማርኬሽን ኣሎ ካልኡ እውን ክንመፆ ኢና ምናልባት ኣገዳስነት ካልእ ኣገዳስነት ዘለዎ ኣብዚ ግዜ ዘጋጠመ እንታይ እዩ ኣብ 1928 ኣብ መንጎ ጣልያንን ኢትዮጵያን ኦገስት 2 1998 መሬት ተኻርያ ኢትዮጵያ ብዓሰብ ከም ሊዝ ማለት እዩ ክትጥቀም ተሰማሚዓ ነይራ እዚ 1928 ማለት እዩ እዚ ኢትዮጵያ ባይ ቬሪ ፋክት ነዚ ክትፍርም ከላ ዘይ መሬታ ምዃኑ ተቐቢላ እያ እዚ ውዕል እዚ ሽዑ ግዜ ተፈሪሙ እዩ እዚ ውዕል እዚ ከዓ ቅዳሕ ኣብ ሊግ ኦፍ ኔሽን ተቐሚጡ ዲፖዚት ኮይኑ እዩ እዚ ኣፍልጦ እቲ ከባቢ ዓሰብ ኣፍልጦ ኣብ ክልል ግዝኣት ናይ ኤርትራ ከም ዝነበረ መርኣያ እዩ ንድሕሪ ተመሊስካ ነዚ ተገዲደ ፈሪሞም ክትብል ኣይትኽእልን እያ ለሚንካ ይሰመረለይ ትብል ተነርካ ሊዝ ክራይ ፈሪምካ እንድሕር ነርካ በዓልኻ ብፍታ ተገዲደ ኣተዮ ክትብል ኣይትኽእልን እያ ልክዕ እዚ ብሙሉ ምናልባት ብዙሕ ስለ ዘይከራኸረና 1908 ዶብ ኣብቲ ኮሚሽን ዶብ ውሳኔ ኣይሃበሉን ናይ ኤርትራ እምበር እታ ትኽ ዝበለት መስመር ናይ ባድመ ዘላታ እቲ ኮሚሽን ፈረመሉ by 1935 ኩናት ክለዓል ከሎ እቲ መስመር ሪዕሙ ሰጢሙ ኢሉ ክሪስታላይዝ ገይሩ ኢሉ ባይዘን ድሕሪኡ ዝመፅእ ክርክራት ብሙሉ ኢሬሌቫንት ኢሉ ወሲኑ the same thing
ምናልባት እዛ 1908 ናይ ዶብ ካብ 60 ኪሎ ሜትር ካብ ባሕሪ ኣብ ኣልጀርስ ኣግሪመንት delimitation and demarcation ኢልና ስለ ዝፈረምና ወይ ኦር ስለ ዘይበልና እምበር ብ1908 መሰረት ናቹራል 60 ኪሎ ሜትር ካብ ባሕሪ ከተስምሮ ቀሊል ስለ ዝነበረ ክርክር ኣቅሪብና ኢና ኣብቲ ኮሚሽን እዚ ዲማርኬሽን ይምልከተውን ነዚ ዶብ እዚ ኢልና delimitation ጥራይ ኖ ኣብ ኣልጀርስ ኣግሪመንት delimitation and demarcation ስለ ዝበልኩም ነዚውን ዲማርኬት ክንገብሮ ኢና ስለ ዝተባሃለ እምበር 1908 ከዓ ካብቲ 1900 1902 ዝነበረ ዶብ ክሪስታላይዝ ዝገበረ እዩ ብጠለብ ኢትዮጵያ እዚ ኩሉ እቲ ስቴት አክት ንብሉ እቲ መንግስቲ ናይ ኢትዮጵያ ዝገብሮ ዝነበረ ነገር ኣፍልጦ መሃቢ ገሊኡ ዳይሬክት ገሊኡ ኢንዳይሬክት ድሕሪ ዓመት ተመሊስካ 1928 ዝፈረምካዮ 2023 ተገዲድና ኢና ነርና ታሪኻዊ ባህላዊ መሬት ብኡ መሰረት እጀት ኣለና ክትብል ዝኾነ ተቐባልነት ራይ ጆል ጠፍቅልጥፍ እናበልና ምናልባት ግዜ ከይከደና እዚኣ ሕጂ ናበና ንመፅእ ዘለና ናብ ወራር ኢጣልያ ኣብዚ ኣገዳሲ ነጥብታት ኣሎ ዶ ሙሶሊኒ ንኢትዮጵያ ክወራ ከሎ 35 1935 ካብቲ ሓደ ዝቐርብ ክርክር እንታይ እዩ 1935 ኢትዮጵያ ክትወራ ከላ ጣልያን ኢትዮጵያ ክትወራ ከላ ኣቀዲሙ ዝተፈረሙ ውዕላት ኣጉራዊ ውዕላት ብምልኦም ፈሪሶም እዮም ዝብሉ እዮም 1900 02 ማለት እዩ ውግእ ዘፍርሶም ውዕላት ኣሎ ዘየፍርሶም ውዕላት ከ ኣሎ ንኣብነት ኣብ 1993 ኣብ መንጎ ኢትዮጵያን ኤርትራን ዝተገብረ ናይ ማሪታይም ናይ ትራንዚት ውዕል ኣብ 1998 ኣብ 98 ውግእ ኣብ መንጎ ኤርትራን ኢትዮጵያን ዝተገብረ ኮሚሽን ካሕሳብ ብዝወሰኑ መሰረት ፍሩስ እዩ ብኡ መሰረት ኢትዮጵያ ናይ ተጠቃምነት መሰል ክትሓትት ኣይትኽእልን እዩ ብዛዕባ ዶብ ዝምልከቱ ውዕላት ግን ዋላ ብዝተፈላለየ ዲፌክት ወይ ከዓ ጉድለት እንተፈረሱ ብዛዕባ ዶብ ዝመፅእ ክርክር በቲ ዝተፈረመ ውዕል እዩ ዝትግበር ስርዓት ተተቀየረ ሬቮሉሽን ተመፀ ኣይገድስኒ ቶም ውዕላት ናይ መግዛእታዊ ናይ ዶብ ውዕላት ሲ ነበርቲ እዮም ማለት እዩ ነበርቲ እዮም ምናልባት ኣብዚኦም ከብርሃ ዋላ ውዕል ኣይሃሉ በዚ ብኢንተርናሽናል ወይ ዝዛረብ ዘሎ ሓደ ፕሪንሲፕል ኣሎ ዩቲስ ፖሲዴቲስ ዩሪስ ማለት እዩ እዛ ብሕጊ ብዝሓስካዮ ይቐፅል ማለት እዩ ዋላ ኣብ መንጎ ኤርትራን ኣብ መንጎ ጣልያንን ኢትዮጵያን ሶሊድ ወይ ከዓ ከምዚ ንሪኦ ውዕል ኣይሃሉ ምምሕዳራዊ ዶባት ናይ ኤርትራ ፍሉጥ ስለ ዝነበረ እቲ ዶባት ስጡም ናይ መግዛእታዊ ውዕል ኣለና በዚ ዘይሕካኽ መትከል ናይ መግዛእታዊ ዶባት ማለት እዩ ስጡም እዩ ብክልቲኡ እቲ ክርክር እቲ ዶብ ዝትንከፍ ኣይኮነን ካልእ ነዚ ዘፍርሶ ነገር ካ ከነግረካ 1935 ውዕል ፈሪሱ ዝብሉ እንድሕር ኮይኖም ኣብ ሴፕተምበር 11 1952 ፌደሬሽን ምስ ቆመ ኦርደር ሕጋጋት ቁፅሪ 56 ብዝብል ሃይለ ስላሴ በይናዊ ምፍራስ ናይዘን ውዕላት ገይሩ እዩ 1900 1902 1908 ፍሩሳት ኢሉ ኣውጅ እዩ እንድሕር 1935 ነዚ ኣህጉራዊ ውዕላት ኣፍሪሶ እንድሕር ኣሎ 1952 ዝቐበለሎ ማለት እዩ እሱ ይኩሉን ንብል ኢና ዘለና ምክንያቱም ኣብ መንጎ ሊብያን ቻድን ኣብ ዝነበረ ክርክር ኣህጉራዊ ቤት ፍርዲ ሓደ ዓብ ውሳነ ወሲዱሉ ንዶብ ዝምልከቱ ኣህጉራዊ ውዕላት ብስምምዕ ዋላ እንተፈረሱ እቲ ነቲ ዶብ ዝምልከት ክርክር ኣብ ዝለዓለሉ ግዜ እቲ ዶክመንት ከም መርትዖ ቅቡል እዩ ዝብል ውሳነ ኢሉ ኣብ መንጎ ቻድን ሊብያን ዝነበረ ውዕል ድሕሪ 20 ዓመት ናይ 20 ዓመት ገደብ ነይሩ ፈሪሱሉ ድሕሪኡ ሊብያ ይቅበሎን የላ ቤት ፍርዲ ኸይደን እቲ ዝፈረሰ ውዕል ገይሩ እዩ ነቲ ዶብ ኣመልኪቶ ማለት እዩ ስለዚ 1935 ወራር ናይ ጣልያን ነዚ ውዕላት ኣፍሪሶ ዝበሃል ናይ ሕጊ ተቐባልነት የብሉ በዘን ዝጠቐስኮን ምክንያታት ፕላስ ናይ ንዶብ ተመልክቱ ሕግታት ውዕላት ኣይፈርሱን ነበርቲ እዮም That's why እቲ ውድብ ሕብራት ኣፍሪካ OAU ኣብ ኣዲስ ኣበባ
كمسرت كله 1963 توم فاوندين فادرز خاباتهم بزحت بان افريكانيستس افريكا حنت تكون الواز بلغه مع الكروما انت قنون اتي قدوسነት ናይ መግዛእታዊ ውዕላት ዝብሉ sanctity of colonial borders ከም ዘለዎ ሲዶማ እዮም ምናልባት ሓንቲ ንኢትዮጵያ ንዘላለም ክትኣስራ ትኽእል ምክንያቱም ናይ ፕራይም ሚኒስተር ኣኽሊሉ ሃብተወልድ ሽዑ ዝተዛረባ ዘረባ ኣላ ብኣፍሪካን ዩኒየን we have the copy እታ ቀዳሑን ኣላ ሽዑ ሶማልያ ብምክንያት ኦጋዴን መግዛእታዊ ዶብ ኣይቅበልን እየ ትብል ስለዝነበረት ክትቅበሉ ረዳድዋ ስለዝነበሩ ሶማልያ መግዛእታዊ ዶብ ዘይተቀበልቶ ኮይና ሶማል ትበሃል ሃገር ኤግዚስት ኣይትገብርን እያ የላን ማለት ይሉ ነይሩ በተመሳሳሊ ኢትዮጵያ መግዛእታዊ ዶብ ዘይተቀበልቶ ኮይና ኢትዮጵያ ትበሃል ሃገር ኤግዚስት ኣይትገብርን እያ ምክንያቱም ዶባት ኢትዮጵያ بمجزأتاو مس إرترا زلو بمجزأتاو دوبي مس جبت زلو ما أمين مس السودان زلو بخوم إيو مس كينيا زلو مس صومال زلو بزيو إذا قال زي إثيوبيا ونملكتها لازم من الوقت إثيوبيا شعو كنفتن بزبل 1963 May 1963 نا كايرو ديكلاريشن نا مجزأتاو دوبات كفرم كله نوفمبر 1962 فيدريشن إرترا أفريساني رأى already ኢትዮጵያ ሆነት ፌደሬሽን አፍሪካ ነዚህ ሕጂቶም ኢትዮጵያን ዘከራኽሩ እንታዮም ኦሬዲ አፍሪስኒያ ስለዝነበርና ፌደሬሽን መግዛእታዊ ዶብ ኣይሰርሕን ይዝብል ሌትስ ጎ ቱ ሊጋል ዶክመንት ክንከይድ ኢትዮጵያ ዩኤን ንመጀመርያ ግዜ ድራፍት ዝገበሮ ፌደራል አክት ዝበሃል ንኤርትራን ኢትዮጵያን ፌደሬሽን ዝጠመረ ሕጊ ብናታ ዩኒላተራል ብበይናዊ አፍሪሳቱ እዚ በዓሉ ዘይሕጋዊ ምዃኑ legal experts ወይ legal group na UN ኣብቲ ግዜትን አንዘ ማቴንዞ ነጊሮም ምፍራስ ፌደሬሽን በኢትዮጵያ ዘይሕጋው ምዃኑ ምክንያቱም ናይ UN General Assembly ዘጽድቆ ሰነድ ስለዝኾነ it's already international law 390 AV ሓሙሽተ ትብል ዘለኻ ይጎበጣሲ ዝኾነ ይኹን ሕጋውነት ክትበሉ ይትኽእል ኢኻ ከም ዝበልካዮ ሓደ ናይ ውድብ ሕብራት ሃገራት دوكمنت له كم وعل كوسد خليتي وسنة 390 AV Yes, UN resolutions are part of international law. Resolution na General Assembly أكل na international law. نوعو زملكتك ودو خبرات أجرا نتصور ممرح وسنة له. أكل na يتحقيو. إجنور جيروي. من البعض دحري أب مصر سو سنة هزب إرتراح المسوينا. كمي جيرو ندحري تمليسو نزي نتيجاتات كم زعرمو هرّي زي جزية هي تخدنا تفنا بلنا كن سجومينا بر تزرزرسي مزح مخانو نريقول لنا سلايد نابيك خيل هجي نابتنا ناي باريس بيس تريتي نابنات ناي قداسنت وتادراو من محدار انجليز انتايو كابو نهزب إرترا نفسه كمحاضر دلون مقباري نيرو حقاوا قداسنت ناي بريتش ميليتري ادمنستريشن ازيو دهرينا باريس بيس تريتي نخيد هذه وعل سلام باريس انتايو اب 1947 طليان مستسعرت طليان اب تحتها زنبرو مجزاتات بولنتا زغدفتلو ازي نا إرترا حويسكا نا ليبيان صومالن قداين بتن 4 حيالات شعوس allied powers بحالا كوسن اندحر زي تسمامعن بوخا ناب UN General Assembly كملس استسمام معلو سند أقدنا سنة حقا وقدنا سنة نايد سنة دزي انتاي زبل it was قليل نيرو من إرترا كمتي إثيوبيا زبلو ወይ ክፋልና ኤርትራ ኣካልና ኢትዮጵያ ተተኾነሩ እተን 4 ሓያላን ዝበሃላ ሃገራት it's easy ሽዑ ክትውስኑ አንተ ነገር ክንፈልጣ ኣብ 1949 ንኤርትራ ንምምቃላ ብዝተገብረ ውሳኔ ናይ ቤቨንስ ፎርዛ ኢትዮጵያ ከዓ ክትምቀል ዝተሰማማዓትሉ ብመሰረት ፓሪስ ውዕል ሰላም ፓሪስ ዘይሕጋው ነይሩ ምክንያቱም ኣብቲ ውዕል ኣብቲ ጥብቆ እንታይ ዝብል ዶባት ናይዘን ሃገራት ናይ ምልዋጥ ስልጣን ናይዘን ሃገራት ናይዘን 4 ሃገራት ትራይ ድሕሪኡ
1949 ንኤርትራ ከመቃቀልዋ ፈቲኖም እዮም 1949 ንኤርትራ ከመቃቀልዋ ዝፈተኑኻ ናይዚኤን 4 ሃገራት ኮሚሽነርስ ናብ ኤርትራ ኸይዶም ተመሊሶም ነቲ ጉዳይ ናብ ዩኤን ምስ መርሑ እዩ ንኤርትራ ከመቃቀልዋ ፈቲኖም 1949 ፌል ምስ ገበሩ 1950 እንደገና ኣጻራየት ኮሚሽን ናብ ኤርትራ ሰዱ ዘሎ ምናልባት እዚ ጀስት ፕሮሲጀር መስል ይኽእል ናይዚ ሕጋዊ ኣገዳስነት እንታይ እዩ እዚ ኩሉ መስርሕ መሰል ህዝቢ ኤርትራ መሰል ርእሰ ውሳነ ስለ ዝነበረ እዩ ብመሰረት 1945 ዝጸደቐ ኣድማሳዊ ውዕላት ሰብኣዊ መሰል ዩኒቨርሳል ዲክላሬሽን ኦፍ ሂውማን ራይትስ አንቀጽ 12 መሰል ርእሰ ውሳነ ኣብ መግዛእትን ዝነበሩ ህዝብታት ጥራይ ዝምልከት እዩ ህዝቢ ኤርትራ ንገዛእ ርእሱ ከም መሓደር ይኽእል እዩ ድዩ ናይ ገዛእ ርእሱ ውሳነ ክውስን ይኽእል እዩ ንምፅራይ እዚ ኩሉ ነገር ተኻይዱ ልክዕ ከም ህዝቢ ሶማል ኣብ ትሕቲ መግዛእቲ ኢጣልያ ዝነበረ ልክዕ ከም ህዝቢ ሊብያ ኣብ ትሕቲ መግዛእቲ ኢጣልያ ዝነበረ ህዝቢ ኤርትራ እውን ይግብኦ ነይሩ እዩ ተዓሚፁ ተጓዕፂፁ ዓሎቕ ተፈፂምዎ ዳኣ እምበር እቲ መሰልቲ እቲ ክቡር መሰል ናይ ርእሰ ውሳኔ ናይ ውድብ ሕብራት ሃገራት ኣብቲ ቻርተሩ ዘስፈሮሲ ክወሃቦ ግብኦ ነይሩ ዳሕራይ እቲ ዝፈፀሞ ታሪኻዊ ጌጋ ዋላ ብዕጢጢ ክእርሞ ፈቲኑ እዩ ምናልባት ሕጂ እውን ኣብዚ ክንጠቕሳ መሰል ርእሰ ውሳነ ምዃኑ እታ ኤርትራ ምስ ኢትዮጵያ ብቐንዲ ክፌደሬትድ ወይ ኣካላት ትኸውን ኣለዋ ኢለን ዝምጉታ ዝነበራ ዓባይ ብሪጣንያን ኣሜሪካን ዓባይ ብሪጣንያ ኣብቲ ግዜቲ ብዝገርም ኩነታት ነቲ ናይ 1950 ናብ ኤርትራ ዝኸደ ኣጻራይ ኮሚሽን ወግዓዊ ናታ መትከላ ከተፍልጥ ኣይከኣለትን ነይራ ዳሕራይ ግን ብሚስጥር ዝወፀ ሰነድ ከም ዝረኣናዮ 75 ሚእታዊት ህዝቢ ኤርትራ ኣብቲ ግዜቲ ንናፅነት ይደሊ ከም ዝነበረ ንስቴት ዲፓርትመንት ዝሰደድዎ ኬብል ዳሕራይ ሚስጥር ተታሒዙ ዝነበረ ወፂ እዩ ዲክላሲፋይ ምስ ኮነ እቲ ዝበዝሐ 3/4 ህዝቢ ኤርትራስ ጠለቡ ንናፅነት ከም ዝነበረ እቲ መርማሪ ኮሚሽን ናይ ውድብ ሕብራት ሃገራት ይኹን ዋላ እቲ ናይ ኣሜሪካ ኮንሱሌት ኣብ ኣስመራ ዝነበረ ብዘየማ ተፅሓፎ እዩ ከም ዝበልካዮ ሕራይ ንቐፅል ኣብ 1990 ምናል ምስ መሰል ርእሰ ውሳነ ናይ ስታንድ ናይ ኣሜሪካ መግለፂ ክኸውን ምእንታ ማለት እዩ ኣብ 1990 ኣብቲ ግዜቲ ናይ ፍሉይ ልኡኽ ናይ ኣፍሪካ ጉዳያት ዝነበረ ሄርማን ኮሄን ናይ ሕጊ መኻርቲ ናይ ስቴት ዲፓርትመንት ሓቲቱ ናይ ኤርትራ ጉዳይ እንታይ እዩ ዝመስል ምስ ተበሎ ፅሑፍ ሂቦሞ እዮም ናይ ኤርትራ ጉዳይ ልከ ከምቶም ካልኦት ሃገራት ኣፍሪካ መሰል ርእሰ ውሳነ እዩ ፍልይ ዝበለ እዩ ናይ ምንፃል ኣይኮነን ዝብል ሕጋዊ ርእይቶ መስሃቡ ኣብ 1991 ወርሒ ግንቦት ማለት እዩ መሰል ርእሰ ውሳነ ናይ ጉዳይ ኤርትራ መሰል ርእሰ ውሳነ እዩ ጉዳይ መሰል ርእሰ ውሳነ እዩ ካብ መግዛእቲ ነፃ ምስ ኮኑ እዚ ዕድል ስለ ዘይተዋሃቦም ሕጂ ናፅነት ሕጂ ነቲ ባዕሎም ጉዳይ ባዕሎም ናይ ምውሳን መሰል ክወሃቦም ኣሎ ዝብል መርገፂ ወሲዳ ምናልባት ግዜ ወሲዱልና እምበር እዚኣ ሰነድ እዚኣ ብፎያ ፍሪደም ኦፍ ኢንፎርሜሽን ኣክት ክንረኽባ ካብ ስቴት ዲፓርትመንት ንፅዕር ኣለና እዚኣ ሊጋል ኣድቫይስ ንሄርማን ኮን ዝተዋሃበት ማለት እዩ ኣገዳሲ ንታሪኻዊ ሰነድ ንምሃብ ታሪክ መወከሲ ሰነድ ከምዚ ዝበልካዮ ግን እቲ ሓርበኛ ቦና ዑመር ኣኪቶ ኣብ 1993 ረፈረንዱም ከድምፁ ከለዉ ዝተዛረብዎ ኣዝዩ ሓያል ረዚን ቃል ነይሩ እቲ ቅድሚ 40 ገለን ዓመት ዝተነፍገኒ መሰለይ ሕጂ ከረጋግፆ ብሂወት ምህላወይ ናይ ብሓቂ ሕጉስ ኢሎም ተዛሪቦም ሕጂ 40 ዓመት ክብሉ ከለዉ ካብ 93 ንድሕሪት ከድካሲ ናብ 50 52 53 ኢኻ ትመፅእ ማለት እዩ ኤርትራ ኣብቲ ግዜቲ ረፈረንዱም ተገይሩ መሰል ርእሰ ውሳነ ክረጋገፅ ዝግብኦ ብላዕሊ በዓሎቕ በዓል ኣሜሪካ እቲ ፌደሬሽን ዝበሃል ስማዊ ፌደሬሽን ኢምፖዝ ገይሮምሉ ወይ ኣስገዲዶም ንህዝቢ ኤርትራ ኣብ ሓውሲ ጎበጣ ትድሓር ሰዓበ ናይ ኢትዮጵያ ጎበጣ ከም ኣማቻችኦምሉ ማለት እዩ
أو من الوقت حنتي تقرمن نجار على أبزي أب نيرترا بفيدريشن كأورنوا خلو ويكا كوميشن أتصاري كوميشن أبيرترا خصدو خلو رقعت كرنا أفريقيا بقمت بمئتاو تبل نيراتا أمود داتا أبتيسعن حدن حزب إيرترا مسر إسو السانك فقدلو لو زبلو استقامو لا ترم خاسيا أب كرنا أفريقيا رقعت كمتسن دحرالو مسر إسو السان حزب إيرترا كخبرالو شعو كقرننا رقعت كيه بحري وي هورن أفريقيا لهم نيرو مسر إسو السانك يقبقنا كبلوها the same logic يم تتكيهم زلو جنا بتجزيتي بزوحات ناي تاريخ صحافة خمس بلون اتمسرح مسر إسوساني مقبار تزاريو إسوساني جن UN يتقدفو halfway من البات دحريو UN كم زعينة سند درافت جوراي فلتني فيدرال أكتلو نحنت هاجر مسكال هاجر بفيدريشن زورنا اللو جزي حنت نجار أبزع بتدليبريشن UN كان بيبقى له زرها بقى نجار أنت أتبنيرا the state of Eritrea أتبنيرا مس نا إثيوبيا إمبيريت بنيرا أبتدي زي إثيوبيا أسريرة قائمة state زبل كأطفال بلوني لا إذا كرنا نا ليبانوس وكيل يونيرو state كخونا لويلو no unit كخونا لويلو إثيوبيا نان federal unit جيروما هو تا state تبل منجست تبل مزاز كتمسألنا مزاز كم زخانة and they know كم زفرسو هراي ناي قنصل ناي أمريكا أسمرا زنبرة ريتاير طروتا هو تخلو ذهابو قال محتت نيرو إثيوبيا نت فيدريشن كتفرسو مخانس نفلتينا نيرنا من زي ملكي دي ملكي يس هو تفرسو مخانس نفلت نيرنا إليو هو نتصوري نيرو زتحابق نقرسي كونا نعقون دارقا عينهم صغيطهم سي نهايل سلاسي ما تشاچو ليهم نيرهم تقهست نتي فيدريشن زبهال ببحدن نابحقوقو بانديرا موراد كمت سخلو بوانقا هممهار أمحارنيا إمبوس كيبر كلو زتسي صغيلهم يمزريو نيرهم كم زبالكايو فولتو نيرهم يا قرمي ب 1942 قنصل أمريكا بأسمرا كمسرت كرلو أكال أبي إثيوبيا زنبر إمباسي نبر نفسو زهالة قنصلي نير يا كساب زوت سمالتيو they know in 1943 هاي لسلاسي نيرترا هابوني كما مراسة نجيبوتي هابوني إلون روزفلت زلمن لولو من البات كد من روزفلت مركابو تري تغاقي قبصي قبقاني تبل الجيتا تعرب سلز نبرت كيدو كايرو شعود نبرا نبوسناي قبصي تراهيبوين روزفلت راهيبو نيرو it was obvious الصحاف نبرا دبدابتات إيرترا كتوهابنا إيو زبل نيرو بدك نحرينا أبو إن ولا زقرب نبرا نا إثيوبيا ناي تاريخ بحادئنا ندحر إيرترا خدادا إثيوبيا تبهال تاريخها تمسرت بيز السوسلة زخونة يلنا نزبل anyway emotional argument نيرو legal argument كهلهم سلا زي كأل مالك unfortunately واقع خفيلونا مرتعو حقي مركز جيروم كرات سلا زي خالو ناب سمعتاونت ناي سلسة شيء عمتو مركوسهم نتفق نغيسهم نحجز كيف ارسم عم ايدنا يزلو سرا يوم تفوسهم عم ايدنا يزلو عم ايدنا يزلو عم ايدنا حدش ديون عانا فخر واج قدامو اندرا عذر تيت مالت ما سكروا سكرا حليلهم يقولوا ادفقوا إريترا أبي الله بجزي أبي الله بجزي أبي
حزم أبينا حيدتم كنت عرب يوم ذن عسو حيدم كيبم حج عالم نسفرسو أبينا يوزلو إلا ويتباسو أبينا يوزلو سرايا تفوز الطايب والله نحنا زين غيرو يلن يلن نحنا زين غيرو أبينا يوزلو ودي يوصلتا بريوز سعر كواج واج هوي هويتا يبلالو جنا يبلالو مري سكتر عقلي قريب يوقوه أبينا يوزلو إلا وتباسو أبينا يوزلو سرايا نفوس الطايب والله نحنا زين غلو يلن يلن نحنا زين غلو أبينا يوزلو وسنو مأكلو درت حيرك تزبلو كم تزدينا يوم ولا مساقلو أورينا مدر بايتاي صقر مالو نصنع حزبية عقلي تأمقيتنا حدا أطلال كرعاتنا أبيك يوزلو أبيكم بسلات عقلي يفوت صحيح أبيك يوزلو أبيك بسلات عقلي يفوت صحيح أبيك يوزلو ودي يوصلتا بريوز السعر كواج واج هوي هويتا يبلالو جنا يبلالو مري سكتر عقلي قريب يوقوه أبيك يوزلو إلا وتباسو أبينا يوزلو سرايا نفوس الطايب والله نحنا زين غلو يلن يلن نحنا زين غلو أبينا يوزلو وسنو مأكلو برت حيرك تزبلو كنت زدينا يوم ولا مساقلو أورينا مدر بايتاي صقر مالو نصنع حزبية عقلي تأمقيتنا حدا أطلال كرعاتنا أبيك يوزلو أبيكم بسلات عقلي يفوت صحيح أبيك يوزلو أبيك بسلات عقلي يفوت صحيح أبيك يوزلو أبيكم بسلات عقلي يفوت صحيح أبيك يوزلو أبيك بسلات عقلي يفوت صحيح أبيك يوزلو أبيكم بسلات عقلي يفوت صحيح